እስኪ ብታሕቲ ጸሓፍ። ጀርመን ፍራንክፉርት እንታይ ተጋጢሙ ትማሊ፣ ቅድሚ ትማሊ? ወላ ሓደ የለን ዝፈልጦ። ጀርመን ፍራንክፉርት ሰሚዕኩም ዶ? ኣብ ጀርመን ፍራንክፉርት እንታይ ተጋጢሙ ትማሊ፣ ቅድሚ ትማሊ? ጊሰን ማለት ናይ ጊሰን ደሓን እዞም ክልተ ተቐጺዖም ዘለዉ ኤርትራውያን ስንኩን ማለት እዩ። ጉዳይ ጊሰን ሃማን ክልተ ዝተቐጽዑ ኤርትራውያን ኣለዉ። ጀርመን ጊሰን ከባቢ ፍራንክፉርት እዩ። ጌልድሽትራፍ እቲ ሓደ 5,000 ከባቢ ገለ መጻዕቲ መጺእዎ ገንዘብ፣ እቲ ሓደ ኸዓ እንድዒ። ክልተ ግን ተኸሲሶም ተፈሪዶም ኣለዉ። ኣብቲ ኢንተርነት ረኽብዎም። ጊሰን ኣነ ግን ካሊእ ማለት እዩ። ብራቮ። እዚ ንህለኩም ብታሕቲ ጽሒፍዎ። 291። ብራቮ። ትኽክል። ሓደ ሰብኣይ ኣብቲ ባንሆፍ ናይ ፍራንክፉርት ግላይስ 9 ትበሃል፣ ግላይስ 9 ኖርማል ሰብ ኣብኡ ሙሉእ ሰብ እናሃለዎ፣ መዓት ሰብ እናሃለዎ፣ እዚ ጀርመን ይብለኩም ዘለኹ። እዚ ንሕና ብዛዕባ ሊብያ ኣይኮና ንዛረብ ዘለና ወይ ኢራክ። ዶይችላንድ ዓዲ ሕግን ፍትሕን ምዕባለ ዘለዋ ሃገር ጀርመን፣ ሕጊ ዘለዋ፣ ኩሉ ዘለዋ። ኣብኡ ሓደ ቱርኪ ንሓደ ካልእ ቱርኪ ብሽጉጥ ገይሩ ቀቲልዎ ቅድሚ ኩሉ ሰብ። ኣብ ርእሱ ሃሪምዎ፣ ተዓቢልዎ። ግን ምስ ሞተ ሃማን ኣብ መሬት፣ እቲ ወዲ ዝሞተ 27 26 ዕድሚኡ መንእሰይ፣ እቲ ቀታሊ ኸዓ 52። ቅድሚ ኩሉ ሰብ በቃ ኖርማል ታሽሙ እናሃለዎ ፈኬር ቀቲልዎ በቃ። ፍራንክፉርት ዶይችላንድ gestern vorgestern። ሕጂ እቲ ሕቶ እንታይ እዩ? ኣነ ነብሰይ ዝሓታ፣ ካበይ እዚ ሰብ፣ እዚ ቱርኪ፣ እዚ ቀታሊ ካበይ ነዛ ሽጉጥ ኣምጺዋ? ከመይ ገይሩ እዛ ሽጉጥ ኣምጺዋ? ካበይ ገዚእዋ? ሕጂ ኣብ ጀርመን ብብዝሒ ከምኡ ትሰምዕ፣ ሰብ ንሓደ ካልእ ሰብ ይቀትሎ ብብዝሒ ከምኡ ይጋጠም። ካበይ እዮም ሽጉጥ የምፁ? ንዓይ ገርመኒ፣ ካበይ እዮም ዝገዝእዎ? መን እዩ ትብል ኣለኻ? ኣነ ይፈልጦን እየ፣ ግን ትማሊ፣ ቅድሚ ትማሊ ዓቢ ዜና ዘሎ ኣብ ጀርመን ኣክቹዋሊ፣ ሓደ ቱርኪ ንሓደ ካልእ ቱርኪ ብሽጉጥ ገይሩ ቀቲልዎ ቅድሚ ኩሉ ህዝቢ፣ ቅድሚ ኩሉ ዓለም። መዓት ሰብ እዮም ሪኦሞም እኮ ብኣካል። ዳርጋ 2,000 ሰብ ካብቲ ባኖፍ ሃዲሞም ወፂኦም ንደገ። ተረዲኩም? እዚ እኮ ኣብ ኖርማል ቦታ እዩ ገይርዎ። ግላይስ 9 ብለኩም ኣለኹ። ትሬን ዝመፆ ቦታ። ኖርማል ትሬን ዝኸይድ ግላይስ 9። ኣብኡ ሰብ ደው ኢሉ ኣሎ። እዚ ዝወዲ ኣብኡ ደው ኢሉ ነይሩ። እዚ መፂኡ፣ ሕጂ ሰብ እንታይ ቀቲልዎ? ምናልባሽ ብስድራ ባእሲ ነይርዎም። ካብ ቱርኪ እዩ ደምስዎ ኮንትራባንድ ብሮ። ኣነ ወላ ሓንቲ ብዙሕ ኣፍልጦ የብለይን ብዛዕባ እቲ ባክግራውንድ። ኣብዚ ቁሩብ ዜናታት ሰሚዐ ነይረ። እንታይ እቲ ምኽንያት፣ እንታይ ቀቲልዎ፣ እስካብ ሕጂ ፍሉጥ ኣይኮነን። ምናልባሽ ብጓል ተባኢሶም፣ ብሰበይቲ ተባኢሶም። ኣብ ቱርኪ ብዙሕ ሕጂ ከምኡ ኣሎ። ብሰበይቲ ይበኣሱ፣ ሰበይቲ ይቆትሉ፣ ቱርኪ ከምኡ ኣለዎም ጸገም። ኣብዛ ሃማን ቅድሚ ቀረባ ግዜ ሓደ ቱርኪ ንሰበይቱ ቀቲልዋ። ጠኒሳ ነይራ፣ ካብኡ ጥንስቲ ነይራ፣ ቀቲልዋ ብሽጉጥ ገይሩ ኣብ ጀርመን ቅድሚ ሓደ ክልተ ወርሒ። ሕጂ ብብዝሒ ከምኡ ይጋጠም ኣሎ። ተረዲኩም? እዚ ብብዝሒ ንሪኦ ኣለና ኣብ ጀርመን። እዞም ቱርኪ፣ ኢራቅ፣ ኣፍጋኒስታን ገለ እዞም ዝጽለሉ ኣለዉ። እሱና ኩሉ ሻዕ ንብለኩም። ንሕና ኩሉ ሻዕ ኮን ንሕብር ኢና። ከም ወዲ ጀርመን፣ ሕጂ ኣነ ከም ወዲ ጀርመን፣ ውላድ ጀርመን ሕብር እየ፣ የንቅሕ እየ፣ ነግር እየ። ሕጂ ቱርኪ ኤርትራዊ ነቶም ናዚ ዝበሃሉ እዞም ስደተኛ ዘይፈትዉ ብጠቕላላ ንዖም ንሕና ሓደ ኢና። ቱርኪ ድዩ፣ ኤርትራዊ ድዩ፣ ዓረብ ድዩ፣ ስደተኛ ስደተኛ እዩ። በቃ ከልግስ ኣለዎ፣ ክጠፍእ ኣለዎ፣ ክሃልኽ ኣለዎ በቃ። ሕጂ ስለዚ ኢና ንሕና ንብል ስነ ስርዓት ግበሩ። ብፍላይ ኣብ ጀርመን ዘለኹም ስነ ስርዓት ግበሩ። ፖሊስ ክትሃርሙ ይብልኩምን፣ ከልቢ ክትሃርሙ ይብልኩምን። ስቕ ኢልኩም ትምህርትኩም ተምሃሩ፣ ስርሕኩም ግበሩ። ነዚ ኢና ኢልና ንነግር ዘለና። ነዚ ኢና እኮ። እሶም ብጀነራሊ ንስደተኛ ጠሚቶሞም ኣለዉ። ብጀነራሊ ስደተኛ ከልግስሎም እዮም ዝደልዩ ጀርመናውያን። ክነግረኩም፣ ኣነ እኮ ብዙሓት ጀርመናውያን ዕሩኽት ኣለኒ። ኣነ እኮ ከምኦም እየ ዛረብ፣ ልክዕ ጀርመን እየ ዛረብ። ከምቲኦም ኦሪጂናል ጀርመን፣ ከም ደቀባት ንብሎም ኣብዚ ናቶም ዳያሌክት ዘለዎም፣ ናቶም ላዣ ይዛረቡ እየ ኣነ እኮ። ኣነ ሕጂ ከም ሳሚ ሽኮር ብዘይ ቪድዮ ዛረብ ተኾይነ ተሓቢኤ፣ ስእሊ ናይ ጀርመን ባንዴራ ገይረ ኣዶልፍ ሂትለር ይብላ እታ ናተይ ቲክቶክ። ኩሉ ሻዕ ነናሻዕ ወፅኤ ዛረብ ተኾይነ ብላይፍ ሽመይ ሂትለር ገብራ በቃ። ሂትለር ጽሕፋ ገጸይ ኣይከፍትን በቃ። ከምዚ ሳሚ ሽኮር ዝገብሮ። ብጀርመን ቋንቋ ኩላ ቲክቶክ መገዛእኽዋ ናይ ጀርመን። እሶም ኔቨር ኤቨር፣ ኔቨር ኤቨር ብሓሰቡ ኣነ እንታይ ሽሙ እየ ጸሊም ኣይማእመኑን። ስለምንታይ? ሓደ ብሓደ እቲ ናቶም ቋንቋ ስለ ዝኽእሎ፣ ሓደ ብሓደ። ተረዲኩም? ግን እንታይ ንሕና ንገንዘብ ኢልና እንኮና ንመጽእ ዘለና ናብዚ እኮ። ንሕና ንገንዘብ ኣይኮና፣ ንሕና ንሰብ ከንቅሕ፣ ሰብ ክመሃር፣ ሰብ ክሓስብ፣ ክበራበር፣ እቲ መንእሰይ ጠፍእ ዘሎ ከይጠፍእ፣ ዕንቀፍ ዘሎ ከይዕንቀፍ፣ ንዑ ኢልና ንሕና ንዛረብ። እሰር ዘሎ ከይእሰር። ጆን ብላክ ኣማ ምዒድናየ፣ ን10 ግዜ ምዒደየ እኮ። ምዒደየ እኮ። ጆን ብላክ ንዓይ ከም ኣያየ ዝሪኦ ኣነ። ጸልኦን እየ። ፖለቲካ ንሕና ንራኸብን ኢና። እሱ ሰንከልከል ብል ነይሩ፣ ኣብ ዘየድልዮ ቦታ ምስ ዘየድልዮ ሰባት ይኸይድ ነይሩ፣ ነግሮ ነይረ፣ ይሕብሮ ነይረ። ናኮ ሃዞሞ ንሕና እኮ ቤተሰብ ቀራባ ኢና ማለት ቤተሰብ ኣይኮና፣ ግን ጣጣ እዩ ዓድና። ሕጂ ኣነ ጸልኦን እየ። እሱ እውን ኣቦይ ሬስፔክት ሂቦ ነይሩ፣ ፈልጦ ኢና ኣቦይ፣ ኣቦኻ ጅግና እዩ። ስለዚ ኣነ ጸልኦን እየ። ግን እቲ ዝገብሮ ዝነበረ፣ እዚ ኩሉ ወፂኡ ሃለውለው ብዝነበረ፣ እዚ ፃረፍ ዝነበረ፣ ኣነ ሽዑ ይዛረቦ ነይረ፣ ምዕዶ ነይረ። ከምቲ ዝገብሮ ብውሻ ትነግር ነጊረ እየ። እሱ ግን ይንዕቀኒ ነይሩ። ሕጊ፣ ሕጊ፣ ሕጊ ኢሉ ይላገጸለይ ነይሩ። ምስ ካፒቴን ኮይኑ። ምስ ካፒቴን ኣማን ሽዑ ምስኡ ይላገጹ ነይሮም እሶም። እሶም ይጎዩ ነይሮም፣ በትሪ ሒዞም፣ እምሊ ሒዞም። ኣነ ኸ ነግሮም ነይረ፣ ሕጊ ከቢድ እዩ። ካፒቴን ሕጂ ኣብ ኣሜሪካ ክንደይ ዓመት ገይሩ ይፈልጦ እዩ። ሕብሮም ነይረ። ምዕዶም ነይረ፣ ይዛረቦም ነይረ። እሶም ግን ይነኣሱኒ ነይሮም፣ ይላግጹለይ ነይሮም፣ ይስሕቁኒ ነይሮም። ብዙሕ ማለት ሕማቕ ነገራት ርኤ። ሕጂ ሎማዓንቲ ኸዓ ንዓይ ትሪእኒ ኣለኹም ኣብ ፀሓይ እናተሃረምኩ ናተይ ባልኮን ኮፍ ኢለ ኣለኹ። ምስ ወደይ ሕጂ ስፖርት ክንገብር ኢና፣ ክንዛወር ኢና፣ ክንሕምብስ ኢና፣ ኣይስ ክንበልዕ ኢና፣ ኣይስክሪም። ጆን ብላክ ኣብታ ሸላ ኮፍ ኢሉ ኣሎ። ሕጂ ከማይ እያ እታ ዓለም እኮ። እሶም ፅረፉ፣ ንዓይ ፅረፉኒ፣ ንዓቁኒ፣ ኣነኣሱኒ። ተረዲኩም? ኣነ እኮ ኣብዚኣ ኮፍ ኢለ፣ ኣነ ድላየ ቦታ ሕጂ ተደልየ ስፔን ይኸይድ፣ ቬኬሽን ማዮርካ ይኸይድ፣ ኣብኡ ፀሓይ ይህረም። ሕጂ እዚኦም ሃዳሚ ይብሉኒ። ኣነ ኣብ ኤርትራ ኣይተወለድኩን። ክንደይ ግዜ ክነግረኩም? ብዙሓት ይሓስቡ ኣነ ኤርትራ ተወሊደ። ኣነ ኣብ ጀርመን እየ ተወሊደ እኮ ዓብየ። ኤርትራ በፂሐ ኣይፈልጥን እየ። ከመይ ገይረ ሃዳሚ ኸውን? ኤርትራ ዘይነበርኩ? ንስኻ እኮ ሃዲምካ መፂኻ። ሕሙማት ኢኹም። ንስኹም ኣነ ኣይፈልጥን እየ። ጥዑያት ኢኹም፣ ሕሙማት ኢኹም። ሕጂ እቲ ንሕና ንብል ዘለና፣ ንሕና ሕጂ ንደቅና ክንሓስብ ኣለና፣ ደቂ ደቅና ክንሓስብ ኣለና። ተረዲኩም? ንፅባሕ ክንሓስብ ኣለና። ሎማዓንቲ ምስ ፖሊስ ተተሃራረምካ፣ ኣብ ሰልጠነ ተፈታዊ ቶክ ሾው ንዓኻ ስለ ዘምጻካ፣ ጅግና ስለ ዝበለካ፣ እዛ ኣድጊ ካበይ መጺኡ ንሕና ዘይንፈልጥ ሃማን፣ እዚ ጆጋር፣ ዓዲ ቀይሕ ወዲ ባት ዘይኮነ፣ ዓዲ ቀይሕ ይብለኩም ኣይኮነን። ንሕና እኮ መጽናዕቲ ጌርና ኢና፣ ኣይኮነን። እሱ እቲ ዓዱ ሃማን ዓዲ ቀይሕ ይቁጸር እዩ፣ ናብ ዘግነይቲ ዝቁጸር፣ እቲ ገተር እዩ፣ ኣብኡ በለስ ዝበቁል እሾኽ ዘለዎ ቦታ እዩ፣ ኣብኡ እዩ ዓዱ። ሕጂ እዚኦም ሰባት ንዓኹም መጺኦም ጅግና ከብሉኹም ኣብቲ ናቶም ዩቲብ ብኣኹም ክበልዑ፣ ንስኹም ብከልቢ ክትንኮሱ፣ ካብ ቢንቶ ክትነጥሩ ብጣዕሚ ሸይም። ብጣዕሚ። ሕጂ ኣነ ነግረኩም ኣለኹ፣ 100 ግዜ ነጊረኩም እየ። ኣነ ግን እዛ ኣርእስቲ ክዓጽዋ እየ። ንሕና ብጆጋር ክንምራሕ ኢና፣ ጆጋር ክንጠፍእ ኢና፣ ኣብ ጆጋር ቴፋው ክንመጽእ ኢና ተልኩም፣ ነሽነሽ ኣማን ጆጋሪ። ካብኦም እዩ። ጆጋሪ እሱ። ኣነ ወዲ ሃዳሙ እየ፣ ወዲ መሬት እየ፣ ገዛውተይ ኣብኡ እዩ። ኣነ ኤርትራ ተኸይደ ዳይሬክትሊ ዓዲ ቀይሕ ሃዳሙ እየ ዝኸይድ። ዲሬክት ክነግረኩም። የማን ጸጋም የለን። ኣስመራ፣ ካብ ኣስመራ ዓዲ ቀይሕ ሃዳሙ። በቃ፣ ንዓባ ሓጎይ። ሽዑ ብዕራይ ክሕረድ እዩ፣ ኣብኡ ጓይላ ክንገብር ኢና። ሽዑ ናብቲ ካልእ ቦታታት ትኸይድ፣ ትሪኦ። ሕጂ ኣነ ጆጋር ጸገም የብለይን፣ ግን እታ ዓዲ ቀይሕ ናይ ጆጋር ኣይኮነትን። እዚ ዝኾነ ወዲ ኣከለ ጉዛይ ከምኡ ድማ ዝኾነ ኤርትራዊ ክፈልጦ ዘለዎ ነገር እዩ። ዓዲ ቀይሕ ናይ ጆጋር ኣይኮነትን፣ ነይራ ኣይትፈልጥን እያ። ናይ ደቂ ሃዳሙን ሕጸይቶን እያ። በቃ፣ እንዳ ጆኑ ዝበሃሉ እሶም መስሪቶማ፣ ንሕና ካብኦም ኢና ንውለድ። ጆኑ ወሊዳትና ንዓና። በቃ፣ ንሕና ብኣ ተወሊድና፣ መስራቲት ናይ ዓዲ ቀይሕ እሳ እያ። መጽሓፍ ናይ ኤርትራ ከማን ተጻሒፋ ኣላ፣ ተመዝጊባ ኣላ። እዚኦም በዓል ንዒልቶ ገለ እዚ ሰልጥን ሃበይ መጺኦም መን እዩ ወሊድዎም? We don't know። እሶም ምሳና ዓሌት የብሎምን። ንሕና ምሶም ቤተሰብ ኣይኮናን። ቤተሰብ፣ ኣነ ምስ ሰልጠነ ብትውልዲ ንራኸብን ኢና። ኣነ ዓዲ ቀይሕ፣ ሃዳሙ፣ ሕጸይቶ፣ እንዳ ጆኑ ንሕና ንበሃል ፍሉጣት። ኢሳያስ ኣፈወርቂ ከማን ፈልጠና እዩ። እሶም እንድዒ። ሕጂ እቲ ናቱ ዓዱ ፍርቁ ሳሆ እዮም፣ ፍርቂ ትግርኛ ይበሃል። 15 ገዛ እየን፣ ሽዱሽተ ገዛ፣ ኩሎም ቤተሰብ እዮም፣ ሓደ ትውልዲ እዮም። ተረዲኩም? ሕጂ እዚ ከዓ ዘለኽባጥ፣ ነናሻዕ ይርብሸና እዚ ከዓ። ሕሙም። ሓንሳብ ቀይሕ ባንዴራ ገብር፣ ሓንሳብ ሰማያዊት ባንዴራ ገብር። እዚ ከማን ኢሉ ኣብቲ ሆላንድ እዩ ዝነብር፣ ሓሺሽ ስሒቡ። እዚኦም ሆላንድ ዘለዉ ሕማቕ ኣለዉ። እዚኦም ኣብ ሆላንድ ዘለኹም ብጣዕሚ ሕማቕ ኣለኹም። ኣብኡ ሓሺሽ ሊጋል ስለ ዝኾነ ብኖርማል ስለ ዝግዛእ ኣብ ኩሉ እስኹም ኣዝዩ ረቢሽኩም ኣለኹም። እቶም ሆላንድ ዘለኹም ኣይ ሆፕ ሆላንድ ነዚ ቲክቶክ ክዓጽዎ። ንናሻዕ ኩሒምኩም መጺኹም ንዓና ትርብሹና ኣለኹም ኣብዚ። ድራር ሳሆ ኣይኮነን፣ ድራር ዒሮብ እዩ። ዒሮብ፣ ፍርቂ ዒሮብ፣ ፍርቂ ኸዓ ሶማሊ። ድራር ፍርቂ ዒሮብ፣ ፍርቂ ሶማል። ግን እሱ ፈልጦ እዩ፣ ታሪክ ናይ ዓዲ ቀይሕ ንዓይ ነጊሩኒ። ጆኑ፣ እቲኦም ሕፀይቶ እንዳ ጆኑ ስኹም ዓዲ ቀይሕ መስሪትኩማ ኢሉ ንባዕሉ ኸማን ድራር። ምሳይ ኣለኩ ሬኮርድ። ኣነ እኮ ኩሉ ሕዞም እየ፣ ዶኩሜንቴሽን ኣለኒ እኮ፣ ዓብዪ ኣርኪቭ ኣለኒ። ዳርጋ 700,000 ቪድዮ ኣለኒ ኣብኡ ዝኣከብክዎ። እንታይ ትሓስቡ? እዚ ኩሉ ትሪእዎ ዘለኹም ኣነ ዝሰርሖ ካበይ እየ ዘምፅኦ? ናይ ቀደም ፈሕፊሐ ዘምፅኦ ዘሎ ቪድዮታት ኣማ። ተረዲኩም? ኣነ እኮ ጀነራል ናይ ኤርትራ ክኸውን፣ እሱ እኮ እቲ ትምኒት። ስለዚ እስኻ ነዞም ሰባት ኣማን ክትሕዞም ክእል ኣለካ። ዶኩሜንትስ ክህልወካ ኣለዎ፣ ኣርኪቭ ክህልወካ ኣለዎ። ምስ መን ኢኻ ትሰርሕ? እንታይ እዮም እዞም ሰባት? ካበይ እዮም መፂኦም? ክትፈልጥ ኣለካ። እሶም ይብሉኻ ዓዲ ቀይሕ ኢና፣ ገለ ይብሉኻ። መፅናዕቲ ተገይርካ ግን ብካልእ ፀንሑኻ። ሕጂ፣ እሶም ባዕሎም ፈልጡ፣ ፍሉያት ሰብ ረብሓ ስለ ዝኾኑ ተደልዮም ድላዮም ይበሉ። ንዓይ እንታይ ይምልከተኒ? ጉዳይ ኣይኮነን። ኣነ መን ኣነ ይፈልጥ። ኣነ ኣበይ መፅእ በሎኮሎ ምዃንኩ፣ ጥንታውያን ንሕና ደቂ ባት ናይ ኤርትራ ምዃንና እዚ ኣነ ፈልጥ። ናበይ ዝኸይድ ኣነ ፈልጥ። ኣድራሻታት ናተይ ይፈልጦ እየ ኤርትራ ምስ ከድኩ። ገዳም ሃም ናትና እዩ። ገዳም፣ እንዳ ዮሃንስ ናትና እዩ። እዚ ኩሉ እኮ ናትና ሂስትሪ እዩ። እዚኦም ግን ናቶም ይገብርዎ ባዕሎም። እዚ እኮ እቲ ግፍዒ። ሓደ ዝሕሱ ከመይ ጌርካ ትኣምኖ? ሓደ ዘሽክዕ ከመይ ጌርካ ትስዕቦ? ንምንታይ? እንታይ ኣምፂዎ? እንታይ ኣምፂዎ እዚ ውርደት? ጌይ ስቱድዮ ረእይዎ። እንታይ ይብል ጌይ ስቱድዮ? ሳባውያን እየ፣ ጊዛውያን እየ፣ ኣክሱማውያን እየ፣ ትግራዋይ እየ። እንታይ ነብሲ ምትሓት እዩ እዚ እኮ። እሱ ኣቡ ንዓይ ነጊሮም ብዙሓት ዝፈልጥዎ ትግራዋይ፣ ኤርትራ ዝዓበየ ትግራዋይ። ቻው በቃ። ከማይ ኢሉ ዘይዛረብ። ካብ ሳባውያን እየ፣ ጊዛውያን እየ፣ ኣድሉሳውያን እየ፣ ኣክሱማውያን እየ፣ ትግራዋይ እየ። እዚ ስትራተጂ እዩ። ቀደም ትዝክርዎ ተኮይንኩም ጊሳት ኢሉ ከፊቱ፣ ጊሳት ዝበሃል ከፊቱ 20,000 ካብዚ ደንቆሮ ህዝቢ ትግርኛ በሊዕዎም። እዞም ትግርኛ በሃልቲ እዞም ኣጋዝያን ዶ ገለ። ሕጂ እንታይ ኢልዎም እሶም? ኣነ ጊሳት፣ ጊስ ቲቪ ንዓኹም ትግርኛ በቃ ንሕና ናትና ዩቲዩብ ኣላትና ብኣ ጌርና ናይ ትግርኛ ሂስትሪ ክንመሃር ኢና ገለ ኢሉ ምስ ሓንቲ ጓል ኣምፂዋ፣ ከምዛ ፅብቕቲ ኣላ ሓንቲ ጓል ካብኦም ኣጋዝያን ምስኦም ትሰርሕ ንዓ ኣምፂኡ ሓደ ክልተ መደባት ገይሩ 20,000 በሊዕዎም ካብ ህዝቢ ትግርኛ። ሓደ ትግረ ንዑ ገንዘብ ዝሃቦ የለን፣ ሓደ ሳሆ የለን፣ ሓደ ቢልዮን የለን። ገለ እተን ሸሞንተ ብሄር ወላ ሓደ ሃቦ፣ እቶም ትግርኛ ጥራሕ 20,000 በሊዕዎም። በቃ እዚኣ እኮ እቲ ዝሕዝነካ እንታይ እዩ? እሶም ነቶም ናቶም ኣሕዋቶም እዮም ዝበልዕዎም። እዚኦም ሰባት ናቶም ኣሕዋቶም እዮም ዝበልዕዎም። ነቶም ናቶም ደቂ ከባቢኦም በልዕዎም። ንሕና ስታፕ ጀኖሳይድ ኢልና በቃ ንሕና ይንብልዓልና ንብል ኣለና። በዓል ኣነ ሕጂ ይብልዓን እያ ንብል። ኣነ ይብልዓን እየ፣ ቅርሺ የለ። ሓንቲ ቅርሺ፣ ቅርሺ ዝበሃል ይህበኩም ኢለ እዮም። ሕጂ ቡና ተሰሓሒብና። እሞ ገንዘብ ኣይትህብን ተኮይንካ ክጠፍእ ኣለካ ኢሎምኒ። ሽዑ ሪፖርት በቃ ኣኼባ ገይሮም ነሽነሽ መስትያት ቤትና፣ እዚ ፋኑስ ቤት ወርክ፣ መስትያት ጎረቤትና፣ እዚ ጌይ ስቱድዮ፣ ዋይፋይ፣ እዚ፣ ሰልጠነ ድርባይ፣ ኣፈወርቂ ጠምባር ኩሎም ኣኼባ ገይሮም እዚ ወዲ ክወፅእ ኣለዎ ካብዚ ሚድያ ኢሎም 3 ዓመት እዮም እኮ ሪፖርት ክገብሩ ዘለዉ። 3 ዓመት እዮም ዝፅዕሩ ዘለዉ። እሞ የለን። ኣነ እኮ ጀርመን ተወሊደ ሕጊ ፈልጥ እየ። ሕጂ እቶም ዩቲዩብ ንዓይ ፅሑፉለይ ተይኖም ብጀርመን ኣነ ምልሰሎም። እሶም እንግሊሽ ዘይክእሉ ሰባት ሪፖርት ተገይሮም ከማን መግለፂ ክፅሕፉ ይክእሉን እዮም። እቲ ናቶም እንግሊሽ እቲ ኣብ ዩቲዩብ ዝሰርሕ ዘሎ ሰብ ኣይርድኦን እዩ። ነሽነሽ ተፅሒፉሉ ብጀርመን መን ክርድኦ? ዳሕራይ ነሽነሽ ስእሉ ትሪኦሞ እዚ ፓኪስታና እዮም ክብልዎ። ፓኪስታና እዚ እንታይ ባንግላዴሽ እንታይ ይፅሕፍ ኣሎ? ተረዲኩም ባዕሎም እኮ እቲ ናቶም ምስሊ ከማን ኣበይ እቶም ዩቲዩብ ፃዓዱ ነሽነሽ ተሪኦሞ ነግረኩም ኣለኹ። ኣነ ኢንተርቪው ገብር እየ ኣብ ሽትራሰ ሰባት ክሓቶም እየ ፃዓዱ። ናይ ነሽነሽ ስእሊ ከሪኦም እየ ኣበይ ዝዓዱ ከብሎም እየ። ከማ ቪድዮ ክሰርሕ እየ ፅንሑ። ክትሪኡ ኢኹም። ናይጄርያ ከብሉ እዮም፣ ኮንጎ ከብሉ እዮም፣ ፓኪስታን፣ ባንግላዴሽ፣ ኢንድያ፣ ኤርትራ ዝብል ሓደ ሰብ ኣይረኽብን እየ። ኣነ ብለኩም ኣለኹ ሓደ ሰብ ፃዕዳ ነሽነሽ ኤርትራዊ ኢልኩም ወይ ኢትዮጵያዊ ንበል 10,000 ኦይሮ ኣነ ህያብ ናብ ህዝቢ ክፉኒ እየ። የለን። እኮ ፓኪስታን፣ ስሪላንካ እዩ ዝመስል። ረእይዎ። ከምኡ ዝበሃል ነገር የለን። እዚ ጆጋር፣ እዚ መን እዩ ሽሙ፣ እዚ ፍርቂ ለይቲ ኢሉ ዝኣቱ ጸሊም ኣድጊ በረኻ ሶማል መስል እንታይ ዓዲ ቀይሕ ይብል እዚ ለኽባጥ ሰራቂ ድስቲ ጓሓፍ ከምዚ ዓይነት ጽሉል ሃማር ኣይፈልጥን። ከይሓፈረ ዓዲ ቀይሕ ይብል እዚ ድርባይ ዓዲ ቀይሕ ንዑ ዝመስል ሰብ የምጻለይ እስኪ የምጻለይ። የለን። ሓሳዊ መዳናገሪ ንመን ከሽክዖ ደልዩ? ንዑ ዝመስል ሰብ ዘየለ ኣብኡ። These people are crazy። ኣነ ነግረኩም ኣለኹ፣ ጸሊሎም እዮም እዚኦም። ሶሻል ሚድያ ይፈልጥዎን እዮም። ንዓይ ከጥፍኡኒ ደልዮም ብሶሻል ሚድያ ክጠፍኡ እዮም ንባዕሎም። ክንቃልዖም ኢና ጋና። ሪፖርት ግበሩ፣ እስካብ ደኽሙ፣ ሙሉ መዓልቲ ሪፖርት ንኣብርሃም ግበሩ። ረሃጽ ንረሃጽ ክኾኑኹም ጋና። ከስርሓክን ኢና ንሕና ጽቡቅ ጌርና። እዚ ቲክቶክ ተዓጽዎ ፍትኑልኹም ብዩቲዩብ መጺናኩም ኣለና። ኪዱ ዩቲዩብ ኣብርሃም ከሰተ መሓሪ፣ ኩሉ ሻዕ ኣብርሃም ከሰተ መሓሪ ኣብ ኩሉ። ሽመይ፣ ሽም ኣቦይ፣ ሽም ኣባ ሓጎይ። ፍርቂ ለይቲ ዝበሃል ነገር የለን። ምስትያት ጎረቤትና ዝበሃል ነገር የለን። ከምኡ ኣነ ሽመይ መርጽን እየ። ተጎታፊ ቶክ ሾው፣ እንታይ ዓይነት ቶክ ሾው እዩ እዚ? ከምዚ ዓይነት ቶክ ሾው ከማን ተራእየ ይፈልጥኒ። ሰበይቲ ነይዚ ካብ ፓኪስታን እያ፣ ነይዚ ሰበይቱ ካብ ጎንደር እያ፣ ነይዚ ሰበይቱ ካብ ሽረ እያ እናበለ ጅቡ መላእ ኣሎ። ዝኻ ንኣረጋይ ሓጎስ ቆልዓ ወሊዱ ኣብ ትግራይ ኢሉ መሸቀጥ ይገብሮ። ዳሕራይ ደጊሙ ቪድዮ ሰሪሑ፣ ይቅሬታኻ ቪድዮ ሰሪሑ ገንዘብ ይበልዕ። እሱ ሓስብ እኮ እሱ ጎራሕ እዩ። ነዚ ዓይነት ኣካይዳ ኖርማል ዝምንእሰይ ጥዑይ መነበረ ንዑ ክጉሕፎ እዩ ነይርዎ። ክጉሕፎ እዩ ነይርዎ ዝምስል ዘሎ መንእሰይ። ኦይ፣ እዚ ናይ ስርቂ እዩ፣ ናይ ሓሶት እዩ እዚ ሰብ። ንዓና ክውክለና ኣይክእልን እዩ። ካብኡ ክንርሕቅ ኣለና ኢሉ ካልእ መራሕቲ ክደሊ ነይርዎ። ቡና እኮ ንሕና ጸሊናዮም። እዞም ሰባት ሕማቅ እናገበሩ፣ ቀጻሊ ሕማቅ እናገበሩ ይስዕብዎም፣ ይጥፍኡ ምስኦም። ንዓና እንታይ ይምልከተና? ጉዳይና ኣይኮነን። ፍሪደም ኦፍ ስፒች፣ እዚ ፍራይሃይት ዘለዎ ሃገር እዩ። ንሕና ድላይና ክንገብር ክእልና። ተረዲኩም? ናይ ባዕልና ውድብ ንሰርሕ ንሕና፣ ናይ ባዕልና ምንቅስቃስ ንሰርሕ፣ ሃገር ንሰርሕ ተደሊና ንሕና። እንታይ ደለኹም? ንዓና እንታይ ትሓስቡና ኣለኹም? ኣድጊ ኣነ መስል ረባስ። ሕጂ ኣነ ሕጂ ስለ ዝተሳእኹ ክቡራት ኣሕዋተይ፣ ቡን ክሰቲ ኣለኒ መጀመርታ ሕጂ። ስኢለ እየ ዛረብ ዘለኹ፣ ሶሪ፣ ተበራበርኩን ኣለኹ። ቡን ክሰቲ ኣለኒ ሕጂ። ሽዑ ዳሕራይ፣ ኣራኽበና። ሕጂ ኣነ እታ መልኣኽቲ እታ ቀንዲ ዘመጻኹ እንታይ እያ? ኣብ ፍራንክፉርት ጀርመን ብጥይት ሓደ ቱርኪን ሓደ ቱርክ ቀቲልዎ። በቃ፣ ሞታ እታ ሰዓት በጺሕና ኣለና።